ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ሩስያዊ መዘንኡ ብዝገበረሉ ወግዓዊ ዕድመ መሰረት ኣብታ ሃገር ዑደት የካይድ ኣሎ። እዚ ናይ ኣርባዕተ መዓልታት ዑደት ንኣካል ንጡፍ ዲፕሎማሲ ኤርትራ ከም ዝኾነ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ምስ ማዕከናት ዜና ሩስያ ኣብ ዘካየዶ ቃለ መሕትት ገሊጹ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ፍሮይን ፍጹም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ፈደረሽን ሩስያ ዘካይዶ ዘሎ ወግዓዊ ምብጻሕ ኣካል ንጡፍ ዲፕሎማስያዊ ምንቅስቓስ ኤርትራ ከም ዝኾነ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ገሊጹ። ونحن نود أن روسيا يكون لها دور فعال وبناء وأساسي ونشط في المنطقة. نحن ምስ መደብር ቴሌቪዥን ሩስያ ቱደይ ፈነወ ቋንቋ ዓረብ ኣብ ዘካየዶ ቃለ መሕትት ኣቶ የማነ፣ ሩስያ ከም ዓባይን ኣብ ማሕበረሰብ ዓለም ጸላዊ ተራ ዘለዋን ሃገር መጠን፣ ኣብ ዞባ ቀርኒ ኣፍሪቃ ኣድማዒ ንጡፍን ሃናጽን ተራ ክህልዋ ድሌት ኤርትራ ምዃኑ ብምግላጽ፣ ንልዕሊ ርብዒ ዘመን ዝቐጸለ ምብኳር ተራ ሩስያ ኣብዚ ዞባ ኣሉታዊ ሳዕቤን ከም ዘኸተለ ጠቒሱ፣ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንኽሰፍን እዚ ተራ እዚ ክምለስን ክድንፍዕን ከም ዝግባእ ኣስሚሩሉ። الهدف الأول من هذه الزيارة هي التفاكر مع الجانب الروسي في قضايا إقليمية، في قضايا دولية مهمة تهتم بها الدولتين والبلدين. ونحن نود أن ዕላማ እቲ ዑደት ብቐንዱ ንክልቲኤን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ንምዝታይን ሓሳብ ንምልውዋጥን እዩ ዝበለ ኣቶ የማነ፣ ኤርትራ ምስ ሩስያ ንግዳዊ፣ ወፍራዊ፣ ትምህርታዊ፣ ባህላውን ካልእ ጽላታትን ሽርክነታዊ ምትሕግጋዝ ከተዕዝዝ ከም እትደሊ፣ ተራ ኩባንያታት ሩስያ ኣብዚ መዳይ እዚ ድማ ኣገዳሲ ምዃኑ ብምምልካት፣ ሎሚ ዓመት ናብ ጭቡጥ ምትሕግጋዝ ንምስግጋር ኣብ ምርድዳእ ከም እተበጽሐ ነጺሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ጉዳያት ወጻኢ ፈደረሽን ሩስያ ሰርጌይ ላቭሮቭ ብዝገበረሉ ወግዓዊ ዕድመ መሰረት፣ ኣብታ ሃገር ናይ ኣርባዕተ መዓልታት ወግዓዊ ዑደት ይፍጽም ምህላው ይፍለጥ። ሚኒስተር ዑስማን ብ17 ለካቲት ምስ ሚኒስተር ላቭሮቭ ኣብ ዘካየዶ ርክብ፣ ኤርትራን ሩስያን ኣብ ኣገደስቲ ዞባውን ኣህጉራውን ጉዳያት ተመሳሳሊ ርእይቶን መርገጽን ከም ዘለዎም ብምርግጋጽ፣ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንምስፋንን ግብረ ሽበራን ጥሩፍነትን ንምቅላስን ተዋሂደን ክሰርሓ ተረዳዲኦም። ብዘይካዚ ሚኒስተር ዑስማን ምስ ፍሉይ ልኡኽ ፕረዚደንት ቪላድሚር ፑቲን ኣብ ጉዳያት ኣፍሪቃ፣ ከምኡውን ምስ ወከልቲ ኩባንያታት ሩስያ ብምርኻብ ኣብ ንግድን ወፍርን ዘተኮረ ዘተ ከም ዘካየደ ካብ ከተማ ሞስኮ ዝበጽሓና ሓበሬታ ኣረዲኡ።